ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ዝርከብዋ መርከብ ድሕሪ ምጥሓላ 17 ዜጋታት ህይወቶም ምስኣኖም፣ ካብ ሃገራዊት ጋንታ ኤርትራ ኣብ ኡጋንዳ ዝተረፉ ተጻወትቲ ኩዕሶ እግሪ ብዛዕባ ዘንጸላልዎም ዘሎ ሓደጋ ምዝራቦም፣ ክልል ዓፋር ዘሎ ግጭት ሓይልታት ትግራይን ሰራዊት ፌደራልን ዝምልከት ዝወጸ ሓበሬታ፣ ጀርመን ብጉዳይ ትግራይ ንኢትዮጵያ ውሳነ ከም ዝወሰደትላ፣ ናብ መቐለ ዝኣተወት ነፋሪትን ቻይና ኮሮና ካበይ ከም ዝመጸ ንምፍላጥ ኣብ ዓዳ መርመራ ክግበር ዝቐረበ ሕቶ ምንጻጋን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕጂ እውን ከባቢ 397 ስደተኛታት ጽዒና ካብ ወደባዊት ሊብያዊት ከተማ ዝዋራ ናብ ኤውሮጳ ተምርሕ ዝነበረት ጃልባ ጥሒላ ከም ዘላ ተገሊጹ። እዛ ኤርትራውያን ዝርከብዎም ስደተኛታት ጽዒና ካብ ዝዋራ ዝተበገሰት መርከብ ብዙሕ ከይተጓዕዘት ዝጠሓለት ኮይና፣ ሓይሊ ባሕሪ ቱኒዝያ ብቕልጡፍ ክረድኣ ብምኽኣሉ ነቶም 380 ስደተኛታት ከድሕን እንከሎ፣ 17 ግና ጥሒሎም ህይወቶም ስኢኖም ከም ዘለዉ ተገሊጹ። ቀይሕ መስቀል ቱኒዝያ ኣውጺእዎ ዘሎ ሓበሬታ ከም ዘነጽሮ ከኣ፣ ሕጂ ኣብዚ ሓደጋ ናይ ምጥሓል ህይወቶም ስኢኖም ዘለዉ 17 ስደተኛታት ካብ ሃገረ ባንግላደሽ ዝመጹ ከም ዝኾኑን፣ እቶም ዝደሓኑ 380 ዝበጽሑ ስደተኛታት ከኣ ካብ ኤርትራ፣ ሶርያ፣ ግብጺ፣ ማሊን ባንግላደሽን ዝመጹ ከም ዝኾኑ ሓቢሩ ኣሎ። ካብ ዝሓለፈ ቀረባ እዋን ጀሚሩ ካብ ሊብያ ናብ ኤውሮጳ ዝግበር ዘሎ ጉዕዞ ስደተኛታት እንዳወሰኸ ይመጽኣሉ ኣብ ዘሎ ግዜ፣ ብዝሒ ዘለወን ጀላቡ ኣብ ገማግም ባሕሪ ቱኒዝያ ዝጠሓላ ኮይነን፣ ሕብረት ኤውሮጳ ከኣ ምስ ሓይሊ ባሕሪ ሊብያ ብምትሕብባር ነዚ ምስግጋር ስደተኛታት ክዓግት እዩ ዝተፈላለየ ጻዕርታት ኣብ ምግባር ዝርከብ። ማዕከን ዜና ዘ ጋርዲያን ብዛዕባ እቶም ኣብ ዓመተ 2019 ምስ ሃገራዊት ጋንታ ኤርትራ ኣብ ውድድር ሴካፋ ንምስታፍ ናብ ኡጋንዳ ድሕሪ ምምጻእ ኣይንምለስን ኢሎም ኣብ ኡጋንዳ ዝተረፉ ተጻወትቲ ኣመልኪታ ሓድሽ ጸብጻብ ዘርጊሓ ኣላ። እታ ማዕከን ኣብቲ ዘርጊሓቶ ዘላ ጸብጻብ፣ እቶም ተጻወትቲ ክሳብ ሕጂ ብናይ ሰብ መዚ ኤርትራ ልኡኻት ዝኾነ ሓደጋ ከይወርዶም ክሳብ ሕጂ ኣብ ፍርሒ ከም ዘለዉ፣ ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ከኣ ክሳብ ሕጂ ጉዳዮም ከም ዘየሳለጠ ዘሎ ብምግላጽ፣ ኣብ ሓደጋ ከም ዘለዉ እያ እዛ ማዕከን ጸብጺባ ትርከብ። ሓደ ካብዞም ተጻወትቲ ሃገራዊት ጋንታ ኤርትራ ዝነበሩ መንእሰያት ዝኾነ ሃኒባል ተኽለ ድማ፣ ኣብ 2018 ኣብ መንጎ ኤርትራን ኢትዮጵያን ስምምዕ ሰላም ድሕሪ ምኽታሙ፣ ብዙሓት ናይ ኢትዮጵያ ክለባት ምስኡ ርክብ ገይረን ከፈርምኦ ደልየን እኳ እንተነበራ፣ ሰብ መዚ ኤርትራ ግና ነቲ ምስግጋሩ ብምንጻጎም ከይተሰጋገረ ከም ዝተረፈ ክሕብር እንከሎ፣ ብዛዕባ ዘለውዎ ኩነታት ከኣ ክሳብ ሕጂ ነባሪ ፍታሕ ብዘይምርካቦም ኣብ ፍርሒ ከም ዘለዉ ሓቢሩ። ከም መግለጺ እዛ ማዕከን ከኣ ሰብ መዚ ኤርትራ ምስግጋር ተጻወትቲ ናብ ወጻኢ ክለባት ምንጻጎም ሕጂ ናይ መጀመርታ ከም ዘይኮነ፣ ቅድሚ ሕጂ ኣብ ዓመተ 2008 ሓደ ሳሚ ተስፋጋብር ዝበሃል ብሉጽ ተጻዋታይ ኩዕሶ እግሪ ዝነበረ ቆልዓ ብሓንቲ ኣብ እስራኤል እትርከብ ሆፖል ፐታህ ቲክቫ እትበሃል ፕሮፌሽናል ክለብ ተጠሚቱ ከተሰጋግሮ ምስ ደለየት፣ ብወገን ሰብ መዚ ኤርትራ ምንጻግ ከም ዝገጠማ እያ ጸብጺባ። እቲ ናብታ እስራኤላዊት ክለብ ከይሰጋገር ዕድሉ ዝመኸኖ ሽዑ ንእሽተይ ዝነበረ ተጻዋታይ ከኣ፣ ደሓር ስግረ ዶብ ብምኻድ ኣብ ኬንያ ኣብ መዓስከር ስደተኛታት ድሕሪ ምጽናሕ ናብ ኣውስትራልያ ከይዱ፣ ኣብ ዓመተ 2016 ናይታ ሃገር ዜግነት ከም ዝተቐበለ እውን ሓቢራ ኣላ። ብዛዕባ እዞም ሕጂ ኣብ ሓደጋ ኣለና፣ ንፈርሕ ኣለና ዝበሉ ተጻወትቲ ሃገራዊት ጋንታ ኤርትራ ዝነበሩ መንእሰያት ድማ ንኣሜሪካዊ ጠበቕኦም ከም ዝሓተተት፣ ንሱ ከኣ ብሰንኪ ኮሮና ብዙሕ ነገራት ከም ዝተሰናኸለን፣ ኣብዚ እዋን ግና ናብ ውሑስ ንህይወቶም ዘይፈርሕሉ ቦታ ንምግዓዞም ኣብ ጻዕሪ ከም ዘለዉን፣ ተጸዋዒ ስደተኛታት ውድብ ሕቡራት ሃገራት ከኣ ነቲ ጉዳይ ከሳልጠሎም ከም ዝትስፈዉ እዩ ገሊጹ። ካልእ ምስ ኤርትራውያን ብዝተሓሓዝ ድማ፣ ኣብ እስራኤል ሚኒስተር ውሽጣዊ ጉዳያት እታ ሃገር ዝኾነት ኣየለት ሻከድ፣ ነቲ ብሚኒስትሪ ጥዕና እታ ሃገር ዘቐረበ፣ ነቶም ኣብታ ሃገር ዘለዉ ኤርትራውያን ዝርከብዎም ስደተኛታት ልክዕ ከም ዜጋታት እስራኤል ናይ ጥዕና ኣገልግሎት ክረኽቡ ዝሕግዝ እማመ ነጺጋቶ። እታ ካብ የማናውያን ሰልፍታት ዝኾነት ሚኒስተር ከኣ፣ ነቲ ነዚ እማመ ዘቕረበ ናይ ጥዕና ሚኒስተር፣ እቲ ጸጋማዊ ፖለቲካዊ ኣጀንዳ ኣብ ግብሪ ከተውዕል ትፍትን ኣለኻ ብምባል፣ እቲ እማመ ነቶም ስደተኛታት ኣብ እስራኤል ክጸንሑ ዘተባብዕ ብምባል ብትሪ ነጺጋቶ። እዚ ይኹን እምበር፣ እቲ ሚኒስተር ጥዕና፣ እታ ሚኒስተር ውሽጣዊ ጉዳያት ኣብ ናይ ጥዕና ውሳነታት ክትኣቱ ስልጣን የብላን ብምባል እዩ ክቃወማ እንከሎ፣ እቲ ዝሓሰቦ መደብ ከኣ እስራኤል ንዝተጸገሙ ወገናት ክትገብሮ እትኽእል ዝተሓተ ነገር እዩ ብምባል እዩ ተዛሪቡ። ከም ዝፍለጥ፣ ኣብዚ እዋን ነጀቭ ኣብ ዝበሃል መዳጎኒ ማእከል ኣስታት 28,000 ስደተኛታት ዘለዉ ኮይኖም፣ እታ ሃገር ከኣ ካብቶም ዶባት ግብጺ ሰጊሮም ናብኣ ዝመጹ 42,000 ዝበጽሑ ኤርትራውያን ዝርከብዎም ስደተኛታት፣ እቶም 15,400 ናይ ዑቕባ ሕቶ ከቕርቡ እንከለዉ፣ ናይ 6,600 ተራእዩ 11 ጥራይ እዮም ዑቕባ ክወሃቡ ዝኸኣሉ። ኣብ ኢትዮጵያ ኣብ ክልል ዓፋር ኣብ መንጎ ሓይልታት ትግራይን ሰራዊት ፌደራልን ፍሉያት ሓይልታት ምልሻ ኦሮሞን ዝካየድ ዘሎ ኲናት ጌና ኣየዕረፈን ኣሎ ይበሃለሉ ኣብ ዘሎ ግዜ፣ ሓንቲ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ዜና ጸብጺባቶ ከም ዘላ፣ ሓደ ናይ ዓፋር ፓስቶርያዊ ናይ ምዕባለ ማሕበር ዝበሃል ኣካል ኣብዚ እዋን ብሰንኪ እቲ ኣብ ዓፋር ዘሎ ኲናት ኣስታት 50,000 ህዝቢ ተመዛቢሉ ኣሎ ክብል ከም ዝገለጸ ሓቢራ። እዛ ማዕከን ጸብጺባቶ ከም ዘላ ከኣ፣ ድሕሪ እቲ ዝተገብረ ኲናት ሓይልታት ትግራይ ንኣርባዕተ ዓድታት ኣብ ትሕቲ ቁጽጽሮም ከም ዘእተዉ፣ ከም ውጽኢት ናይቲ ኲናት ብዙሕ ህዝቢ ተመዛቢሉ ከም ዘሎ ዘይመንግስታውያን ማሕበራት ከም ዝሓበሩ ገሊጻ ኣላ። ምስዚ ብዝተሓሓዝ ድማ ሓላፊ ቤት ጽሕፈት ምክልኻል ሓደጋን ውሕስነት ምግብን እቲ ክልል ዝኾነ መሓመድ ሑሴን ዛጊት 70,000 ተፈናቒሎም ኣለዉ ክብል እንከሎ፣ መብዛሕትኦም እቶም ተፈናቐልቲ ከኣ ካብ ጎሊና፣ ኣውራ፣ እወንተሩን ዝበሃላ ወረዳታት ከም ዝኾነ ሓቢሩ። እዚ ሓላፊ ወሲኹ፣ እቲ ግጭት እናሰፍሐ እንተኸይዱ፣ ቁጽሪ ተመዛበልቲ ከይውስኽን ማሕበራዊ ቅልውላው ከይፍጠርን ስግኣት ኣለና። እቶም ነበርቲ ናብ በረኻን ኣብ ቀረብኦም ናብ ዝርከብ ከተማን ተመዛቢሎም ምህላዎም ግን ከነረጋግጽ ክኢልና ኢና። ኣብ ኣብያተ ትምህርትን ናይ ጥዕና መደበራትን እውን ዝተዓቕቡ ኣለዉ ክብል ተዛሪቡ። እዚ ከምዚ ኢሉ እንከሎ ግና፣ ወሃቢ ቃል ሓይልታት ትግራይ ዝኾነ ጌታቸው ረዳ፣ ዕላማና ሰላማዊ ህዝቢ ኣይኮነን ክብል እዩ ነቲ ዘሎ ኩነታት መልሲ ሂብሉ ዝነበረ። ካልእ ምስዚ ናይ ትግራይ ኩነታት ብዝተሓሓዝ ድማ፣ ጀርመን ብሰንኪ ኲናት ትግራይ ኣብ ናይ ኢትዮጵያ ጉዳይ ውሳነ ወሲዳ ኣላ። ንሱ ከኣ ጀርመን እቲ ኣብ ዝሓለፈ ቀረባ እዋን ንኢትዮጵያ ቁጠባዊ ምትዕርራይ ክትገብር ክትህቦ መዲባ ዝነበረት 100 ሚልዮን ዩሮ ሓገዝ ኣደስኪላቶ ከም ዘላ ብምፍላጣ እዩ። መንግስቲ ጀርመን ነዚ ውሳነ ዝወሰደ ልክዕ ከምቲ ሕብረት ኤውሮጳ ባጀታዊ ሓገዝ ንኢትዮጵያ ዘደስከሎ፣ እቲ ምኽንያት ኲናት ትግራይ ኮይኑ፣ መንግስቲ ጀርመን ከኣ ነቲ ክህቦ ዝኽእል ሓገዝ ካብ ምድስካል ከውጽኦ እንድሕር ኮይኑ፣ ኣብቲ መንግስቲ ኢትዮጵያ ኣብ ጉዳይ ትግራይ ዝወስዶ ውሳነታት ከም ዝምርኮስ፣ ከምኡ ከኣ ጀርመን ቀጥታዊ ምቁራጽ ተኹሲ ተኣዊጁ ዝተፈጸመ ግህሰት ሰብኣዊ መሰላት ከኣ መርመራታት ክግበረሉ ትሓትት ዘላ ብምዃና እዩ። እዚ ከምዚ ኢሉ እንከሎ ድማ፣ ፕሮግራም መግቢ ዓለም ንመጀመርታ ግዜ ሰብኣዊ ሓገዝ ዘቕርቡ ሰራሕተኛታት ዝጸዓነት ነፋሪት ናብ መቐለ ከም ዘእተወ ኣፍሊጡ። እዛ ካብ ኣዲስ ኣበባ ዝተበገሰት ነፋሪት 30 ቀዳማይ ረድኤት ከቕርቡ ዝኽእሉ ቀረብቲ ሰብኣዊ ሓገዝ ዝጸዓነት ኮይና፣ በዚ ኸኣ እዚ ኲናት ካብ ዝጅምር እዛ ነፋሪት ሰብኣዊ ሓገዝ ዘቕርቡ ሰባት ጽዒና ትግራይ ዝኣተወት ቀዳመይቲ ነፋሪት ኮይና ኣላ። ከም ዝዝከር ኣብ ዝሓለፈ ቀረባ መዓልታት ፕሮግራም መግቢ ዓለም ንፈተነ ናብ መቐለ ነፋሪት ሰዲዱ ነይሩ እዩ። ካልእ ምስቲ ኣብዚ ክልል ዘሎ ኩነታት ብዝተሓሓዝ ድማ፣ እዚ ኲናት ድሕሪ ምጅማሩ ሓደ ካብ ግዝያውያን ኣመሓደርቲ እቲ ክልል ኮይኑ ብፈደራላዊ መንግስቲ ተመሪጹ ዝነበረ፣ ኣብዚ እዋን ኣብ ኣዲስ ኣበባ ዝርከብ ኣብርሃ ደስታ፣ ብመንግስቲ ፈደራል ካብ ኢትዮጵያ ከይወጽእ ከም ዝተኸልከለ ተዛሪቡ። ኣብርሃ ደስታ ኣብቲ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዝዘርግሖ ሓበሬታ፣ ኣብዚ እዋን ኣብ ኣዲስ ኣበባ ከም ዘሎ፣ ካብ ላዕለዋይ ቤት ፍርዲ ፈደራል ኢትዮጵያ ከኣ ካብታ ሃገር ከይወጽእ ከም ዝተኸልከለ፣ ኣብ ዝሓለፈ ቀረባ ዓመታት ተኣሲሩሉ ዝነበረ ክሲ ዳግማይ ተላዒሉ ተኸሲሱሉ ክከላኸለሉ ቆጸራ ተዋሂብዎ ከም ዘሎ፣ ድሕሪ ናይ ቆጸራ ዕለት ደሃይ እንድሕር ዘይገይሩ ኣብ ትሕቲ ቀይዲ ከም ዝኣተወ ከም ዝኾነ፣ እንድሕር ጸኒሑ ከኣ መንገዲ ምስ ተኸፍተ ናብ ትግራይ ክምለስ ከም ዝኾነ ሓቢሩ ኣሎ። ኣብ ርእሰ ከተማ ኣዲስ ኣበባ በሽሓት ዝቑጸሩ ሰባት ነቲ ዝሓለፈ ትሽዓተ ኣዋርሕ ኣብ ኲናት ትግራይ ምስ ሓይልታት ምክልኻል ትግራይ ይዋጋእ ዘሎ ሰራዊት ምክልኻል ኢትዮጵያ ደገፎም ንምርኣይ ሰልፊ ኣካይዶም። እቲ ኣብ ትግራይ ይካየድ ዘሎ ውግእ ናብ ጎረቤት ክልል ኣብ ዝሰፍሓሉ እዮም እቶም ኣብ ጎኒ ሰራዊት ምክልኻል ኢትዮጵያ ኢና ዝብሉ ኣሽሓት ሰልፈኛታት ሎም መዓልቲ ንግሆ ደገፎም ገሊጾም ዘለዉ። እቶም ሰልፈኛታት ብዝሓዝዎ ጭርሖታት ንህወሓት ብምቅዋም ኣብ ጎኒ ሰራዊት ምክልኻል ኢትዮጵያ ከም ዝኾኑ ገሊጾም ኣለዉ። ኣብ ካልኦት ከተማታት እታ ሃገር እውን ብተመሳሳሊ ክልላት ኢትዮጵያ ናብ ኲናት ትግራይ ፍሉይ ሓይለን ምልኣኸን ንምድጋፍ ዝዓለመ ሰልፍታት ከም ዝተኻየዱ ተገሊጹ ኣሎ። ወሃቢ ቃል ምምሕዳር ከተማ ኣዲስ ኣበባ ኣብቲ ዝነበረ ሰላማዊ ሰልፊ 1.5 ሚልዮን ህዝቢ ተሳቲፉ ክብል እንከሎ፣ ገለ ካብቶም ሰልፈኛታት ድማ ነቲ ኣብይ ኣሕመድ ዘውጽኦም መግለጺታት ብዝመሳሰል መልክዕ ህወሓት መንሽሮ እያ እንዳበሉ ክጭርሑ እዮም ተራእዮም። ኣብቲ ሰላማዊ ሰልፊ ከኣ ኣባላት ካቢነን ምክትል ምምሕዳር ከተማ ኣዲስ ኣበባን ዝተረኸቡ ኮይኖም፣ ፖሊስ ከተማ ኣዲስ ኣበባ ድማ እቲ ሎም መዓልቲ ኣብ መስቀል ኣደባባይ ዝተኻየደ ሰልፊ ብሰላም ከም ዝተዛዘመ ኣፍሊጡ። ፖሊስ እታ ከተማ ኣብ ማሕበራዊ ገጹ ኣብ ዝዘርግሖ ሓበሬታ፣ እቲ ሰልፊ ብሰላም ንኽዛዘም ነበርቲ እታ ከተማ ብትዕግስትን ናይ ምትሕብባር መንፈስን ንኣካላት ጸጥታ ምድጋፎም ኣመስጊኑ ኣሎ። ሃገረ ቻይና ውድብ ጥዕና ዓለም ንምንጪ ኮሮና ብዝምልከት ንዝወጠኖ ካልኣይ መድረኽ መርመራ ነጺጋቶ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም፣ ቻይና ንቤት ፈተነታት ክፉት ብምግባር ኣብቲ መዳይ ዝያዳ ምትሕብባር ከተርኢ ክጽውዕ እንከሎ፣ ምክትል ሚኒስተር ጥዕና ቻይና ዘንግ ዩዚን ብወገኑ ድማ እቲ ውድብ ኣብ ልዕሊ ስነ ፍልጠት ብድዐ ኣንጸባሪቑ ድሕሪ ምባል፣ እቲ ውጥን ፖለቲካዊ መልእኽቲ ከም ዘለዎ ብምግላጽ፣ ቻይና ክትቅበሎ ከም ዘይትኽእል ተዛሪቡ። ከም ዝዝከር፣ ውድብ ጥዕና ዓለም ኣብ ወርሒ ጥሪ ናይዚ ዓመት ናብቲ እቲ ቫይረስ ቫይረስ ፈለማ ዝተረኣየላ ቻይናዊት ከተማ ውሃን ጉጅለ ክኢላታት ልኢኹ እዩ ነይሩ። እቲ ጉጅለ ድሕሪ ዝገበሮ መርመራ ኸኣ እቲ ቫይረስ ካብ ላቦራቶሪ ወፂኡ ዝብል ክለ ሓሳብ ትሑት ተኽእሎ ዘለዎ ምዃኑ እኳ እንተገለጸ፣ እቲ ክለ ሓሳብ ግና ክሳብ ሕጂ የዘራርብ ኣሎ። ኣብ መጀመርታ ናይዚ ወርሒ ዶክተር ቴድሮስ ኣድሓኖም ካልኣይ መድረኽ ኣብ ቻይና ዝካየድ መርመራ ውድብ ጥዕና ዓለም ከእንፍት እንከሎ፣ ኣብቲ ፈለማ እቲ ቫይረስ ዝተረኣየሉ ከባቢ ዝርከቡ ማእከላት ስነ ፍልጠታዊ ምርምርን ካልኦትን ንምብጻሕ መደብ ምህላው ገሊጹ ነይሩ። ምክትል ሚኒስተር ጥዕና ቻይና ኸኣ ሃገሩ ነቲ ጠለብ ክትቅበሎ ኣይትኽእልን እያ ድሕሪ ምባል፣ ሃገሩ እቲ ቫይረስ ካበይ መጺኡ ክኸውን ከም ዝኽእል ናታ ምኽሪ ኣነጺራ ምህላዋ ድሕሪ ምግላጽ፣ ውድብ ጥዕና ዓለም ካብ ፖለቲካዊ ምትእትታው ናጻ ኮይኑ ነቲ ብቻይናውያን ክኢላታት ዝቐርበሉ ዘሎ ምኽሪ ሓሳብ ተቐቢሉ ንምንጪ ኮሮና ከጻሪ ተስፋ ንገብር ክብል እውን መልሲ ሂቡሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።